ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ብዛዕባ እቲ ኣብ መንጎ መንግስቲ ፈደራልን ትግራይን ዝተኻየደ ስምምዕ ሰላም ዝምልከት ተላዒሉ ዘሎ ዝተፈላለዩ ሕቶታትን ቅሬታታትን ብዝምልከት ዝወፀ ሓበሬታታት፣ ኣብ ኬንያ ኣጋጢሙ ዘሎ ጭውያ፣ ኣብ ፈረንሳ ኣብ ባይቶ ዘጋጠመ ዓሌታዊ ዘለፋን ኣፍሪቃዊ መራሒ መበል 40 ዓመት ስልጣኑ ከብዕል ይሸባሸብ ምህላው ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ መንግስቲ ኢትዮጵያን ትግራይን ዝተፈረመ ውዕል ነቲ ናይ 2 ዓመት ኲናት ንምዕራፍ ቀዳመይቲ ስጉምቲ እዩ ዝብል ናእዳ ረኺቡ ዘሎ ኮይኑ፣ ናብ ዘላቒ ሰላም ከምርሕ ዶ ይኸውን ዝብል ዘይተመለሰ ሕቶታት ግና ገዲፉ ከም ዘሎ ተገሊጹ። እቲ ውዕል ተኹሲ ብረት ጸጥ ከብል፣ ሰብኣዊ ተበጻሕነት ክፍቀድ፣ ኣብ ክልል ትግራይ ድማ ፈደራላዊ ስልጣን ክቐውም፣ ከምኡ ድማ ተዋጋእቲ ሓይልታት ትግራይ ዕጥቆም ክፈትሑ ዝጽውዕ እዩ። እንተኾነ ገለ ተዓዘብቲ ብታህዋኽ ዝተገብረ ውዕል እዩ ዝብሉ ዘለዉ ኮይኖም፣ ተመራማሪ ጂኦፖለቲካ ፓትሪክ ፈራስ ካብ ስትራተጂ ኣፍሪካንስ ዘይተመለሱ ካብ ዝብሎም ሕቶታት ብዛዕባ ሓይልታት ኤርትራ ከምኡ ድማ ዞባዊ ምልሻታት ዘይምጥቃሶም ዘይተመለሱ ሕቶታት ኢልዎም። ማዕከን ዜና ኣጃንስ ፍራንስ ፕረስ ዘርጊሕዎ ኣብ ዘሎ ትንተና ድማ ብምልሻታት ኣምሓራ ተታሒዙ ዘሎ ምዕራብ ትግራይ ካብ መንጎ ኣብቲ መስርሕ ሰላም ጎሊሖም ዝረኣዩ እዩ፣ ግን ብዛዕባኡ ዳርጋ ዝተባህለ ነገር የለን ይብል። ንመሰላት ደቂ ሰባት ዝጣበቕ ሁማን ራይት ዎች ዝበሃል ትካል ኣውፂኡ ኣብ ዘሎ መግለጺ ከዓ ኣብ ኲናት ትግራይ ምቁራጽ ተጻብኦታት ንኸብቅዕ ዝተበጽሐ ስምምዕ ኣብ ልዕሊ ህዝቢ ትግራይ ዝበጽሐ ግፍዕን ቀታሊ ዕፅዋን ንምብቃዕ እኹል ኣይኮነን። ንዝሓለፈ ግፍዕታት ካብ ምድግጋም ንምክልኻል ከዓ ኣብ ባይታ ምክትታል የድሊ ኣሎ ብምባል እቲ ውዕል ሰላም ምሉእ ንክኸውን ኣብ ባይታ ምክትታል የድልዮ ከም ዘሎ መግለጺ ኣውፂኡ ኣሎ። ቤን ሃንተር ዝተባህለ ተንታኒ ኣፍሪቃ ብወገኑ ኤርትራ ኣብቲ ውዕል ኣይፈረመትን፣ ስለዚ እቲ ውዕል ንኽፈርስ ምትኹታኽ ከጋጥም ይኽእል እዩ። ህወሓት እውን ከምቲ ዝተባህለ ዕጥቁ ክፈትሕ ምዃኑ ዘጠራጥር እዩ ዝበለ ድማ ቤንጃሚን ፔትሪኒ ኣብ ዋሽንግተን ኣብ ዝርከብ ኣህጉራዊ ኢንስቲትዩት ንስትራቴጂካዊ መጽናዕቲ ተመራማሪ እዩ። ቤንጃሚን ህወሓት ዕጥቁ ንኽፈትሕ ዝተዋህበ ውሕስነት ጸጥታ ኸ እንታይ እዩ ክብል ሕቶ ኣቕሪቡ ኣሎ። ቤንጃሚን ፔትሪኒ ብምስዓብ እቲ ዝዓበየ ሕቶ ድማ መጻኢ ዕድል ህወሓት እዩ። ሓደ ኣገዳሲ ጉዳይ ኣብ ፖለቲካ ኢትዮጵያ ዓቢ ጽልዋ ዝጸንሖ ህወሓት ኣብ ክልል ትግራይ መራሒ ሰልፊ ኮይኑ ናይ ምቕጻል ጉዳይ እዩ ይብል። ድሕሪ እቲ ምፍራም እቲ ውዕል ድሕሪ 24 ሰዓታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ መንግስቱ ካብቲ ልዝብ ኩሉ ጠለባቱ ከም ዘረኸበ ተዛሪቡ ነይሩ እዩ። ድሕሪ እቲ ውዕል መግለጺ ዝሃበ ልኡኽ ናይ ትግራይ ዝኾነ ጌታቸው ረዳ ብወገኑ ምትእምማን ንምህናጽ ብወገኖም ሕድገታት ከም ዝገበሩ ድሕሪ ምእማን እቲ ስምምዕ ቀልጢፉ ክትግበር ይጸውዕ ነይሩ። ጸብጻብ ኣጃንስ ፍራንስ ፕረስ ከም ዝገልጾ እቲ ክልል ኣብ ገምገም ዕንወት እዩ ጸኒሑ። ምኽንያቱ ከም ጸዓት፣ መራኸቢታት፣ ስርዓት ባንክን ዝኣመሰሉ መሰረታውያን ኣገልግሎታት የለውን። ዳግም ንምህናጾም ድማ ዓብዪ ዕማም እዩ ዝሓትት ክብል እንከሎ እቲ ማዕከን ዝጠቐሶ ተመራማሪ ጉዳያት ኣፍሪቃ ቤን ሃንተር ነቲ ኣብ ደቡብ ኣፍሪቃ ኣብ መንጎ መንግስቲ ኢትዮጵያን ትግራይን ዝተገብረ ውዕል ዝመርሐ ሕብረት ኣፍሪቃ ንሕጂ እፎይታ የስተንፍስ ኣሎ። ምኽንያቱ ኣቐዲሙ ኣብ ዝነበረ ጻዕርታቱ ይንቀፍ ስለ ዝነበረ፣ እንተኾነ ብኣግኡ ፌስታ ትገብረሉ ኣይኮነን እዩ ዝብል። ነዚ ተገይሩ ዘሎ ውዕል ሰላም ብዝምልከት ከኣ ብወገን ሓላፊ ፖሊሲ ጉዳያት ወጻኢ ሕብረት ኤውሮጳ ጆሴፍ ቦሬል ኣብ ዝወፀ መግለጺ እቲ ናይ ዝሓለፈ 2 ዓመት ዘፍርሕ ኲናት ኢትዮጵያ ዘላቒ ምቁራጽ ተኹሲ ንምርግጋጽ ኣዝዩ ከቢድ ክኸውን እዩ ክብል ትማሊ ዓርቢ ኣብ ጀርመን ኣብ ዝተኻየደ ኣኼባ ብቆጠባ ዝማዕበላ ሃገራት ጉጅለ ሸውዓተ ተዛሪቡ እዩ። ጆሴፍ ቦሬል ኣብ ጀርመናዊት ከተማ ማውንሰተር ይካየድ ኣብ ዘሎ ኣኼባ ሚኒስትራት ጉዳያት ወጻኢ ሃገራት ጉጅለ ሸውዓተ ንጋዜጠኛታት ኣብ ዝሃቦ መግለጺ ኣብ ሰሜን ኢትዮጵያ ይካየድ ዘሎ ኲናት ንኸብቅዕ ኣብ መንጎ መንግስቲ ኢትዮጵያን ትግራይን ዝተፈረመ ስምምዕ ጽቡቕ ዜና እዩ ድሕሪ ምባል ቀጺሉ፣ እንተኾነ ግን ክልቲኦም ወገናት ኣብ ዘላቒ ሰላም ክበጽሑ ኣለዎም፣ እዚ ኸኣ ቀሊል ኣይክኸውንን እዩ ኢሉ። ንሱ ወሲኹ እቲ ኣዝዩ ዝኸበደ ነገር ምክያድ ኲናት ዘይኮነስ ምፍጣር ሰላም እዩ ኢሉ። ብተወሳኺ ሕብረት ኤውሮጳ ኣብቲ ሃገር ሰላምን ዕርቅን ዳግመ ሕውየትን ንምምጻእ ንዝግበር ጻዕርታት ንምሕጋዝ ቁሩብ እዩ ኢሉ። ዓለም ናብ ዩክሬን ጠሚቱ ንሩስያ እዩ ዝኸስስ ዘሎ። ዝኸፍአ ሰብኣዊ ቅልውላው ኣብቶም ዝሓለፈ 2 ዓመታት ኲናት ይካየደላ ኣብ ዘሎ ኢትዮጵያ እያ ክብል እንከሎ፣ ትማሊ ሓሙስ ዝጀመረ ኣኼባ ሚኒስትራት ጉዳያት ወጻኢ ሃገራት ጉጅለ ሸውዓተ ዛጊት ብኲናት ዩክሬን ዝተዓብለለ ከም ዘሎ እዩ ዝግለጽ። ከም ዝፍለጥ ኣብዚ እዋን እቲ ኣብ ደቡብ ኣፍሪቃ ዝተገብረ ውዕል ሰላም ብዝምልከት ብኩሎም ተሳተፍቲ እቲ ኲናት ምስኦም ቅርበት ዘለዎም ወገናትን ዝተፈላለየ ርእይቶታት እዩ ዝወሃብ ዘሎ። መንግስቲ ፈደራል ብመንገዲ ቀዳማይ ሚኒስተር ኣብቲ ስምምዕ ኩሉ ጠለባቶም ከም ዝተማልአ ክገልጽ እንከሎ፣ ብወገን ትግራይ ድማ ትማሊ ኣማሲ ወፂኡ ኣብ ዝነበረ መግለጺ ስምምዕነት ዘተ ሰላም ተግባራዊ ዝኸውን ረብሓ ህዝቢ ትግራይ ማእከል ብምግባር እዩ ዝብል ርእሰ ዓንቀጽ ዝሓዘ መግለጺ ኣውፂኡ ዘሎ ኮይኑ፣ ኣብቲ መግለጺ ከዓ መንግስቲ ትግራይ ኣብ ዝርዝር ዛዕባታት እቲ ስምምዕ ብቐጻልነት መብርህታት ዝህብ እኳ እንተኾነ፣ ዝተፈላለዩ ኣካላት ብፍላጥ ይኹን ብዘይፍላጥ ካብ ዘይተማልአ ሓበሬታን መረዳእታን እናተበገሱ ብዘናፍስዎ ዘለዉ ወረታት ኣብ ውሽጥን ኣብ ደገን ዘሎ ህዝቢ ከደናግርዎ ዝንቀሳቐሱ ኣካላት ከም ዘለዉ ንዕዘብ ኣለና። መንግስቲ ትግራይ ህልውና ህዝቢ ትግራይ ንምውሓስ እንተዘይኮይኑ ንህልውና ህዝብና ዝጎድእ ዝኾነ ዓይነት ስምምዕ ኮነ ስጉምቲ ከም ዘይወስድ ብዝግባእ ተረዲእና ኣብ ዝርዝር ጉዳያት ብቐጻልነት ተኸታተልቲ መብርሂታት ከም ዝህሉ መንግስቲ ትግራይ የፍልጥ ክብል እዩ መግለጺ ኣውፂኡ ዝርከብ። በዚ ኸኣ ኣብዚ እዋን ብዛዕባ እቲ ኣብ ደቡብ ኣፍሪቃ ዝተኻየደ ስምምዕ ሰላም ብዝምልከት ከም ጉዳያት ዘከራኽር መሬት፣ ምትእትታው ናይ ወጻኢ ሓይልታትን ምምላስ ማሕበራዊ ኣገልግሎታትን ምኽባር ሕገ መንግስትን እቲ ስምምዕ ኸ ብኸመይ ኣብ ባይታ ተግባራዊ ክኸውን እዩ፣ ተግባራውነቱ ኸ መን ክከታተሎ እዩ ዝብል ዘይተመለሰ ሕቶታት ኣልዒሉ እዩ ብዝተፈላለዩ ወገናት ዝተፈላለየ ርእይቶታት ዝወሃበሉ ዘሎ። ኣብ ሃገረ ኬንያ ምስ ሶማል ኣብ ዘዳውብ ዞባ ማንዴራ ሓደ ሕሙም ዝፀዓነት ኣምቡላንስ ምስ መራሒኣን ክልተ ሰብ ሞያ ሕክምናን ብዕጡቓት ከም ዝተጨውያት መንግስቲ ኬንያ ኣፍሊጡ። እቶም ዕጡቓት ሕሙም ፅዒና ኤልዋክ ናብ ዝተባህለ ናብ ሆስፒታል ትጓዓዝ ዝነበረት ኣምቡላንስ ዝጨወይሉ ምኽንያት ኣይተፈልጠን ኣሎ። እቶም ብ2 ሕዳር ኣብ ሰሜን ምብራቕ ኬንያ ዝተጨውዩ ኣርባዕተ ሰባት ዛጊት ሃለዋቶም ኣይተፈልጠን ኣሎ። ኣልሸባብ ነቲ ጭውያ ከም ዝፈጸሙ እዮም ሰበ ስልጣን ዞባ ማንዴራ ዝወቕሱ። እቲ ዕጡቕ ጉጅለ ብጀካቲ ኣብ ሶማል ዘካይዶ ዘሎ ተደጋጋሚ መጥቃዕትታት ሰራዊተን ናብቲ ሃገር ዝልእኻ ጎረባብቲ ሃገራት እውን የጠንቅቕ እዩ። ብፍላይ ኣብ ኬንያ ኣብ 2013 ከምኡ ድማ 2015 ኣብ ከተማታት ጋሪሳን ናይሮብን ብዝፈጸሙ ክልተ መጥቃዕትታት ልዕሊ 250 ሰባት ከም ዝተቐትሉ ኣይርሳዕን። ኣብ መንጎ ኣኼባ ላዕለዋይ ባይቶ ፈረንሳ ማርቲን ቢሎንግ ዝተባህለ ጸሊም ሕብሪ ቆርበት ዘለዎ ኣባል ባይቶ ብዛዕባ ስደተኛታት ሓሳቡ እናሃበ እንከሎ፣ ካሊእ ኣባል ሕሉፋት የማናውያን ናብ ኣፍሪቃ ክምለሱ ኣለዎም ድሕሪ ምባሉ እቲ ኣኼባ ብዕግርግር ከም ዝተቋረጸ ተገሊጹ። ነቲ ዕግርግር መበገሲ ዝኾነ ዘረባ ዝተዛረበ ግሪጎሪየ ዲ ፋፈርናስ ነቶም ንባሕሪ ኣቋሪጾም ካብ ኣፍሪቃ ናብ ኤውሮጳ ዝኣትዉ ዘለዉ ስደተኛታት እምበር ነቲ ዝዛረብ ዝነበረ ማርቲን ቢሎንግ ዓሊሙ ከም ዘይተዛረበ ድሒሩ መግለጺ ሂቡ። ኣብ ፈረንሳ ተወሊዱ ዝዓበየ ኣባል ባይቶ ማርቲን ቢሎንግ ነቲ ዘረባ ዘሕፍር ክብል ነቒፍዎ። ቀዳመይቲ ሚኒስተር ፈረንሳ ኤሊዛቤት ቦርኔ ብወገና ንዘረባ እቲ ሕሉፍ የማናዊ ብምኹናን ንዓሌትነት ዝኸውን ቦታ የለን ዝብል መልሲ ሂባላ። ማርቲን ቢሎንግ ኣብ እዋን ኣኼባ ብዛዕባ እታ 234 ስደተኛታት ጽዒና ናብ ወደባት ፈረንሳን ዓዲ ጥልያንን ከይትጽጋዕ ተኸልኪላ ዘላ SOS ተባሂላ እትጽዋዕ ካብ ባሕሪ ስደተኛታት ንምድሓን እትንቀሳቐስ መርከብ ናብ ወደብ ፈረንሳ ንኽትጽጋዕ ፍቓድ ንኽወሃባ ኣብ ዝሓተሉ ዝነበረ ግዜ እዩ። ኣብ መንጎ ዘረብኡ ግሪጎሪየ ደ ፈፈርነስ ናብ ኣፍሪቃ ክምለሱ ኣለዎም ክብል ብዓውታ ተዛረበ። ኣፈ ጉባኤ እቲ ባይቶ መን ከም ዝተዛረበ ኣብ ዝሓተትሉ ብዙሓት በቲ ዓሌታዊ ዘረባ ዝተቖጥዑ ኣባላት ባይቶ ውጻእ ዝብል ዘረባ ከስምዑ ጀሚሮም። ማርቲን ቢሎንጎ ብወገኑ ሕጂ ኸኣ ብሕብሪ ቆርበተይ ጀሚርኩም፣ ኣነ ኣብ ፈረንሳ ተወሊደ ዝዓበኹ ኣባል ባይቶ እየ ክብል እዩ ተዛሪቡ። እቲ ዕግርግር ስለ ዝነሃረ ግን ኣፈ ጉባኤ እቲ ኣኼባ ክቋረጽ እያ ወሲና። ግሪጎሪየ ደ ፈፈርነስ ነቶም ኣብታ መርከብ ዝርከቡ ስደተኛታት ኣመልኪቱ ከም ዝተዛረበ ብምሕባር ነብሰ ምክልኻል ክገብር እኳ እንተፈተነ እቲ ዕግርግር ግን ክሃድእ ኣይከኣለን። ንስለቲ ዝተፈጥረ ዘይምርድዳእ ግን ይቕሬታ ሓቲቱ እዩ። ካብ መራሕቲ ኣፍሪቃ እቲ ብዕድመ ዝዓበየ ዝኾነ ፕሬዚደንት ካሜሮን ፖል ቢያ መበል 40 ዓመት ስልጣኑ ኣብዚ ቀዳመ ሰንበት ክጽምብል እዩ ተባሂሉ። ነቲ በዓል ንምድማቕ ከኣ ኣብ መላእ እታ ሃገር ምድላዋት ክግበር እንከሎ፣ ደገፍቱ ድማ ንዓወታት ናይቲ ፕሬዚደንት እዩ ዝበልዎ ነገራት ይጽምብሉ ኣለዉ። ተቃወምቲ እቲ ወዲ 89 ዓመት ዝዕድሚኡ መራሒ ግና ካብ ስልጣኑ ክወርድን ስልጣን ንሓድሽ ወለዶ ከረክብን እዮም ዝጠልቡ። ዘመነ ስልጣን ፕሬዚደንት ፖል ቢያ ብዓበይቲ ግን ከኣ ዘይተተግበሩ ብዙሕ ውጥናት ይፍለጥ። ሱር ዝሰደደ ብልሽውና እቲ ዝዓበየ ውድቀት ካሜሮን ምዃኑ ሓላፊ ትራንስፓረንሲ ኢንተርናሽናልን ፕሬዚደንታዊ ተወዳዳሪ ነበርን ኣካር ሙና ይዛረብ። ኣብ ትካላት ዕደና መን እዮም ዓደንቲ፣ እንታይ የፍርዩ፣ ነታ ሃገር እንታይ ይኸፍሉ፣ ስለምንታይ ዜጋታት ብዛዕባ ወጻኢታት ሃገሮም ዘይነገሮም ክብል ከኣ ይሓትት። ብጀካዚ መንግስቲ ኣብተን ብቐንዱ ቋንቋ እንግሊዝ ዝዛረባ ክልተ ዞባታት እታ ሃገር ኣንጻር ተገንጸልቲ ሓያል ውግእ እዩ ገጢሙ ዘሎ። ብሰንኪ እቲ ግጭት ከባቢ 2 ሚልዮን ሰባት ተመዛቢሎም ኣሽሓት ከኣ ተቐቲሎም እዮም። ሕጂ ኸኣ እዚ ፕሬዚደንት ኣገራሚ ብዝኾነ መልክዕ ን40 ዓመታት ኣብ ስልጣን ዝጸንሓሉ ዘመነ ስልጣኑ ከብዕል እዩ። እዚ ንካሜሮን ን40 ዓመታት ዝመርሐ ፕሬዚደንት ቢያ ግና ቅድሚ ሒደት ዓመታት ንጋዜጠኛታት ኣብ ዝሃቦ መብርሂ ክመውት ዝምነየሉ ዝኾነ ሰብ እንተሃልዩ ብሕጂ 20 ዓመታት ክጽበ ኣለዎ ክብል እዩ ተዛሪቡ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።